ሓሙሽተ ነገራት ሓደ ሰብኣይ ካብ ሰበይቱ ዝጽበዮ ነገር ኢና በዛ ቪድዮ እዚኣ ክንርኢ። ቅድሚኡ ግን ክሓተኪ፣ ሰብኣይኪ እንታይ ከም ዝደሊ ትፈልጢ ዶ? ሕራይ፣ እንታይ ከም ዝደሊ ዘይትፈልጢ እንተኾንኪ፣ ሕጂ በዛ ቪድዮ እዚኣ ክትፈልጢ ክትጅምሪ ኢኺ። ደጋጊመ ኣብ ህይወተይን ኣብ ህይወት ካልኦት ዘማኸሮም ሰባት ዝረኣኽወን ጉዳያት ክሳብ ዝኾና፣ ኣብ ህይወትክን ክሕግዛኽን እየን። እስኻ ሓበን ኢኻ። ምሳይ ክትህሉ ከለኻ ጅግንነት ይስምዓኒ፣ መንፍዓት ይስምዓኒ። ክተዕልለኒ ከለኻ፣ ሰብኡት ብተፈጥሮና ሓደ ካብቲ ኣዝዩ ዓቢ ነገር ባህ ዝብለና ነገር እንተሃልዩ፣ ሰበይትና ብኡ ክትሕበን ከላ፣ ግን ገለ ደቂ ኣንስትዮ ከ ኣለዋ። ፍሉጥ ነገር እንድዩ። ብኡ ከም ዝሕበንሲ ፍሉጥ ነገር እዩ። ምስኡ ኸይድ፣ ምስኡ ድቅስ፣ ምስኡ ነብር ስለ ዘለኹስ ፍሉጥ እዩ ኣይኮነን። በቃ ኣነ ደኺመ እንዳመጻኹ እንዳጸዓርኩ ናተይሲ በቃ